ኣብ ዓብዪ ሆቴል ኣብ ርእዮ ዘይፈልጥ ዓራት ምስታ ሰበይቲ ናብ ካሊእ ዓለም ኣቴ ብዘይልበይ ብናይ ስኻር መንፈስ ዝኣዘዘትን ኩሉ ፈጺመ ድሕሪዚ ብዙሕ ቅርሺ ተቐቢለያ ወፅኤ ናይ ለማዓንቲ ናይ ህይወተይ በሰላ ዘካፍለኩም ኣብዚ ተወሊደ ዝዓበኹ እንትኾን ስለ ህይወት ታሪከይ ሰሚዕኹም ሓሳብ ክትውን ይደሊ ብጣዕሚ ቁፅፅር ዘብዝሑ ወለዲ ብቁጣዕን ሓይልን ካብ ዝኣምኑ ስድራ ተወሊደ ኣብ ዓብዪ ቁፅፅር ኮይነ ምስ ናይ ንእስነት ዕድመይ ተቃለስኩሉ መዓልትታት ብዙሓት እዮም ብርግፅ ስድራይ ንኸይበላሾ ንኸይዕውል ኢሎም መፍትሒ ዝበልዎ እዮም ዝገብሩ ነይሮም ገና ወዲ 24 ዓመት ተኾንኩ ዋላ ተበላሸወ ናይ ህይወተይ በሰላ ከመይ ክዕርዮ ከም ዘለኒ ኣይፈልጥን በጃኹም ሓሳብ ርእይትኹም ንኽትቡኒ ናባኹም መፅየ እሞ ሓሳብኩም ግደፉለይ ፈጣሪ ብጣዕሚ ጽቡቕ ገይሩ ከም ዝፈጠረኒ ዝርኤኒ ሰብ ኩሉ ዝኣምነሉ ሓቂ እዩ ነብሰይ ብምሕላው እውን ቀዳማይ እየ ገና ናይ 17 ዓመት መንእሰይ ተለኹ ካብ ዝመሃረሉ ቤት ትምህርቲ ናይ ኩዕሾ እግሪ ፀዋታ ወዲእና ቦርሳይ ተሓንጊጠ ጉዕዞይ ምስ ጀመርኩ ሓንቲ ጸላም መኪና ዝሓዘት ዕድሚኣ ኣብ 4 ዘላ ሰበይቲ ክላክስ ጌራ ፀዋዕትኒ ብድሕሪኡ ቦታ ሓቲታትኒ ዝጠየቐትኒ ቦታ ኣብ ናተይ መንደር ዝርከብ ነበረ እሞ ከርያ ኢለ ናብ መኪናኣ ኣተኹ መኪናኣ ናገነሐት ነዛ ዓዲ ጋሻ ምዃናን ስለ ስርሓን ኣብ ሓፂር ደቃይቕ ነገረትኒ ድሕሪ ቁሩብ ትመንገዲ ዝበለትኒ ቦታ ኣርኤያ ወረድኩ ንቐጻሊ ንደዋወል ኢላ ስልኪ ቁፅረይ ጠየቐትኒ ኣነ እውን ብስክፍታ ሂበያ ካብቲ መኪና ወሪደ ኣቦይ ብጣዕሚ ሓይል ስለ ዝኾነ ከይርኤኒ ናበልኩ እናተጠንቀቅኩ ብፍርሒ ካብቲ መኪና ተወረድኩ ዋላ ኣቦይ ግን ረአየኒ ኣቦይ ኣፍጢጡ ርኢኒ ገዛ ምስ ኣተኹ ቦታ ርኤኒ ኢላትንያ ተበልኩ ዋላ ከኣምነኒ ከኣለን ኣብቲ መዓልቲ ኣቦይ ብጣዕሚ ተቆጥዐ ግና ድማ ኩሉ ሰብ ክርድአኒ ስለ ዘይከኣለ ኣነ እውን ናብ ህልኽ ኣቴ በዘጋጣሚ ስድራይ ግደፍ ዝበሉኒ ካብ ምግባር ኣይተቆጠብኩን ብርግፅ ወልፊ ናይ መስተን ካልኦትን የብለይን እሞ ድሕሪ መዓልትታት እታ ሰበይቲ ናብ ሞባይለይ ደወለት ናብታ ኣነ ዘለኹ ዓዲ ከም ዝመፀት ክትረኽበኒ ከም ትደሊ ምስ ተዛረበትኒ ቤት ትምህርቲ ተሪፈ ተራኺበያ ከምቲ ዝነገርኩኹም እታ ሰበይቲ ዕድሚኣ ኣብ 4 እንትትከውን ንነብሳ ምክንኻና ግና ኣብ ጽቡቕ ንእስነት ከም ዘላ ኣምሲልዋዩ ዝተራኸብናሉ ቦታ ኣብ ዓብዪ ሆቴል ነበረ ድሕሪ ምሳሕ ምብላዕና ወይና ኣዘዘት መስተ ሰተይ ዘይምፍላጠይ ቀልጢፈ ንኽሰክር ገይሩኒ ድሕሪዚ ተፈጠረ ነገር ኩሉ ኣይፈልጥን ኣብ ዓብዪ ሆቴል ኣብ ርእዮ ዘይፈልጥ ዓራት ምስታ ሰበይቲ ናብ ካሊእ ዓለም ኣቴ ብዘይልበይ ብናይ ስኻር መንፈስ ዝኣዘዘትን ኩሉ ይፍጽም ድሕሪዚ ብዙሕ ቅርሺ ተቐቢለያ ካብቲ ዝሓዝናዮ ዓራት ወፂ ኸይደ እዚ ናይ መጀመርታ ግዜ እዩ ድሕሪ መዓልቲ ስድራይ ምእዛዝ ገዲፈዮ ካብ ስድራይ ተፈሌ ንበይነይ ምንባር ጀሚረ እታ ሰበይቲ ዓብዪ ፍሉጥ እንዳኽለብ ኣለዋ ብናተይ ጾታዊ ርክብ ድማ ተወሊፋ ኩሉ ነገረይ ብሓደ ግዜ ተቐየረ መግንሒ ፍቓድ ኣውፂ መኪና እንትሕዝ ካብ 18 ዓመት ኣይሓልፍን ነይረ ድሕሪዚ ናተይ ናይ ህይወት መንገደይ ፍጹም ተቐየረ ሹገር ማሚ
ምቅያር ስርሐይለ ተታሒዘዮ ናይ ምሸት ክለባት ምእታው ናተይ መፍለይ መንነት እዩ ዝገርመኩም ሕዚ እውን ንነብሰይ ብደንብ እየ ዝሕሉ ሹገር ማሚ ዘራኽቡ ናይ ደለልቲ ቁፅሪ እውን ኣለኒ ሕዚ እተን ሹገር ማሚ ብኣይ ሕጉሳት ስለ ዝኾና ንሓደ ግዜ ጥራሕ ኣይደልያንን ናይ ቅርሺ መእተዊ መንገደይ ብኹሉ ኣንፈት እዩ ግና ድማ ሓደ ግዜ ስለ ነብሰይ እንትሓስብ ውሽጠይ ጥርሑ እዩ ኣብዚ ዕድመይ ኣብ ካሊእ ቦታ ክርከብ ነይሩኒ ይብል ስለ ፍቕሪ ኣይፈልጥን ብርግጽ ምስ መናእሰይ ርክብ ተሃለወኒ ዋላ ናተይ ወልፊ ካሊእ ኮይኑ እዩ ዝዛረበኩም ዘለኹ ሓቂ ክትኣምንዎ ክኸብደኩም እዩ ዝኾን ግና ኣነ ብዘለኽዎ ኩነታት ዝነብሩ ተፈላለዩ መናእሰይ ወዳት ተፈለጥቲ መናእሰይ ወሲካ ብዙሓት ከምዚ ናተይ ስራሕ ይሰርሑ እዮም ብናይ ጓል ቅርሺ ዝመሓዳደሩ መኪና ዝቀያይሩ ጂም ዝሰርሑ ኣብ እንዳ ቤት መስተ ዝሓድሩ ከማይ ብቁመንኦም ተመሪጾም ዝሰርሑ ኣለዉ ልማድ ሕማቕ እዩ ኣነ ትምህርቲ የብለይን ስራሕ እውን ኣይሰርሕን ግና ብቐሊሉ ቅርሺ ይረክብ ካብዚ ህይወት ክወፅእ ብፍላይ ነደይ ይቕሬታ ክጥይቓ ይደሊ ግና ነዚ ክገብር ሓደ ክልተ ግዜ ሞኪረዮ ነይረ ግን ኣይከኣልኩን ካባይ ፍቕሪ ሒዙወን ብዙሕ ዝሓስባ ተሃለዋ ዋላ ኣነ ግና ምስ ቅርሺ እዩ ዘሎ ሓሳበይ ሕዚ እውን ምስታ ናይ መጀመርታ ሹገር ማሚ ናተደላለና ንርከብ ኣብ ገዝኣ ዘዘውትራ ሹገር ማሚ ኣቐዲማ ንዓይ ተቕርበለይ ቀደም ኣቦይ ነደይን ንቤተ ክርስቲያን ሒዞምኒ እንትኸዱ ይዝክር ንፈጣሪ ምፍራሕ ናተይ ጽቡቕ መፍለየ ነይሩ ብቆልዕነተይ እናዓበኹን ትኸይድ ድማ ናይ ስድረይ ጥብቕ ዝበለ ኣተሓሕዛ ዝዋርክ ክኸውን ገይሩኒ በዚ ኣጋጣሚ ኣብ ሓደ ዘይተሓሰበ መዓልቲ ምስ ሓንቲ ሹገር ማሚ ምድቃስ ቅርሺ ምርካብ ነዚ ነገር ፈሊጠ ሕዚ ከም ስራሕ ቆፂረ ሂዘዮ እየ ቅርሺ ተስኢነ ጽባቐይ መልክዐይ ቁመናይ ኣይክህሉን ህልናይ ካብ ዝሸጥ ጸኒሐየ 24 ዓመት መሊኡኒ እዚ ኩነታተይ ክሳብ መዓዝ ዝብል ሕቶ ኣብ ሓንጎለይ ኣሎ ግና መውፂኡ ጠፊኡኒ ሓቂ ዘረባ ኣነ ሓደ መንእሰየ ግና ናይ ብዙሓት መናእሰይ ስራሕ እዚ ኮይኑ እዩ እስከ ምኽርኹም ለግሱለይ ከመይለ ካብዚ ክወፅእ ይኽእል ሰላም ተከታተልቲ ማኪ ሚድያ ለማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ቻናል ሓሳብ ርእቶ እንተዳህሊኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትገድፍለይ ትኽእሉ ኢኹም ነዚ ቻናል ሓደሽቲ እንድሕር ዳህሊኩም ሳብስክራይብ ገርዎ ላይክ ሼር ከይትርስዕዎ ይቕነይለይ